ዝኸበረ ሰላምታይ ተቐበሉ። ኣብ ኩሉ ኩርናዓት ዓለም ኮንኩም መደባትና ኣብ ምክትታል እትርከቡ ክቡራት ተኸታተልትና፣ ከመይ ትቕንዩ? ጽቡቕ ክትህልዉ በዓል ሙሉእ ተስፋ ኮይነ። ሕራይ እምበኣር፣ ካብ ሎሚ ጀሚርና ካብቲ ቅድሚ ሕጂ ንዝርግሖ ዝነበርና ቪድዮታት ፍልይ ብዝበለ ኣብ ትምህርታዊ ቪድዮታት እውን ብምትኳር ስልጠና ኮምፒውተር ንኹሉ ብትግርኛ ብዝብል ዘዳለናዮ ሓድሽ ትምህርታዊ መደብ ክንፍንወልኩም ምዃንና እናሓበርኩ ናብቲ መደብ ከብለኩም። እዚ ሎሚ ንጅምሮ ዘለና ስልጠና ንሕብረተሰብና ብዝርድኦ ቋንቋ ትግርኛ ኣጠቓቕማ ኮምፒውተር ክፈልጥን ክመሃርን ንዘይፈልጡ ከፍልጥን ብምባል ዘዳለኽዎ እዩ። እሞ ተስፋ እገብር ኣብዚ ቻነል ሳብስክራይብ ብምግባር ናይ ወትሩ ሰዓብቲ መደባትና ክትኮኑ። ዕላማ እዚ ስልጠና እዚ ደቅናን የሕዋትናን ሕብረተሰብናን ግዚኦም ብዝግባእ ብምጥቃም ኣብ ቁም ነገር ከውዕልዎን ኣብ ዘመነ ቴክኖሎጂ ድሕሪ ሰብና ከይንተርፍ ኣብ ኮምፒውተርን ኣብ ቴክኖሎጂን ዘለና መረዳእታን ኣፍልጦን ንኸነስፍሕ ዝሕግዘና እዩ። ኣብዚ ስልጠና እዚ ብዛዕባ ትምህርቲ ኮምፒውተር፣ ታሪኽ ምዕባለ ኮምፒውተራት፣ ክፋላት ኮምፒውተር፣ ኮምፒውተር ብኸመይ ከም ትሰርሕ፣ ኣቑሑት ኮምፒውተር ወይ ድማ ውሽጣዊ ኣካላት ኮምፒውተር፣ ምግጥጣም ኮምፒውተር፣ ከምኡውን ብዛዕባ ኢንተርነትን ክላውድን፣ ብተወሳኺ እውን ቅድመ ምክልኻል ኣብ ኮምፒውተር ቅድሚ ዝኾነ ዓይነት ሽግር ምጉናፉ ከመይ ጌርና እንከላኸል ኣብ ዝብል ኣርእስትን ካልኦትን ተወሰኽቲን ዘድሃበ ትምህርቲ እዩ ክኸውን ማለት እዩ። ስለዚ ብሩኽ ምጅማር ይግበረልና። እዚ ቀዳማይ ስልጠና ካብ ታሪኽ ኣመዓባብላ ኮምፒውተር ጀሚሩ ክሳብ ኣጠቓቕማን ኣሰራርሓን ኮምፒውተር ትሕዝቶ ክህልዎ ከሎ፣ ንኹሉ ካብቲ ኮምፒውተር እንታይን ብኸመይ ትሰርሕን ዘይፈልጥ ሰብ ጀሚሩ ዋላ እውን ነቶም ትሑት ኣፍልጦ ዘለዎም ክፋል ሕብረተሰብና ክሕግዝ ተባሂሉ ዝተዳለወ መደብ ምዃኑ በዚ ኣጋጣሚ እዚ ክሕብረኩም ይደሊ። ስለዚ ድሕሪ እዚ ቀዳማይ ምዕራፍ ትምህርትና ኣብ ካልኦት ተወሰኽቲ ስልጠናታት እውን ከነተኩር ኢና ማለት እዩ። ኣብ መጻኢ ዘለውና መደባት ብዛዕባ ስልጠና ጽገና ኮምፒውተር፣ ስልጠና ብዛዕባ ዊንዶውስ 7፣ ዊንዶውስ 8፣ ዊንዶውስ 10 ኣጠቓቕማ፣ ከምኡውን ኣብ ማይክሮሶፍት ኦፊስ ማለት ማይክሮሶፍት ወርድ፣ ኤክሰል፣ ኣክሰስ፣ ፓወርፖይንት፣ ግእዝ፣ ብተወሳኺ እውን እቲ ቻነልና ንዓበየ ምስ ዝኸይድ ኣብ ኔትወርኪንግ፣ ኣብ ስልጠና ኔትወርኪንግ፣ ከምኡውን ኣብ ምስራሕ ዌብሳይትን ካልኦትን ዘተኮሩ ዝተፈላለዩ ትምህርትታት እውን ሒዝና ክንቀርብ ኢና ማለት እዩ። ስለዚ ካባኻትኩም ዝድለ ኩሎም እንሰርሖም ቪድዮታት ብቐደም ተኸተል ምክትታልን ዘለኩም ሕቶን ርእይቶን ድማ ኣብ ኮመንት ምስፋርን ይኸውን። ንኹሉ ዘለኩም ሕቶታት ብዘለና ግዜ ኣብ ግምት ኣእቲና ብጽሑፍ ወይ ድማ ብቪድዮ ክንምልሰልኩም ኢና። ስለዚ ካልኦት የሕዋትና ካብዚ ቪድዮ እዚ ክጥቀሙን ክፈልጡን ክመሃሩን ድማ ሼር ብምግባር ክትተሓባበሩ በዚ ኣጋጣሚ ክሕብረኩም ይደሊ። ብተወሳኺ ኣብዚ ቻነል ሳብስክራይብ ዘይገበርኩም ድማ ሳብስክራይብ ብምግባር ናይ ወትሩ ተኸታተልትና ክትኮኑ ድማ በዚ ኣጋጣሚ ክሕብረኩም ይደሊ። ሕራይ እምበኣር፣ ትሕዝቶ እዚ ስልጠና እዚ እንታይ ይመስል? ካብዚ ስልጠና እዚ እንርድኦምን እንመሃሮምን ዛዕባታት ከ እንታይ እዮም እንተ ደኣ ኢልና፣ መጀመርታ ሃው ኮምፒውተርስ ወርክ፣ ሓንቲ ኮምፒውተር እንታይ እያ፣ ንምንታይ ከ፣ ብኸመይ ከ ትሰርሕ ክንርኢ ኢና። ቀጺልና ሃው ቱ ዩዝ ዘም፣ ከመይ ጌርና ኢና ኮምፒውተራት እንጥቀመለን ዝብል ትምህርቲ እውን ክህልወና እዩ። ብድሕሪኡ እውን ሓንቲ ኮምፒውተር ሓዳሽ ገዚእናያ ብኸመይ ኣገባብ ኢና ገጣጢምና ክንጥቀመላ እንኽእል፣ ከምኡውን ኣካላት ኮምፒውተር ሃርድዌርን ሶፍትዌርን ተባሂሎም እዮም ዝኽፈሉ። ስለዚ እቶም ሃርድዌር እንታይ እዮም፣ እቶም ሶፍትዌር እውን እንታይ እዮም፣ ስፍሕ ዝበለ ትምህርቲ ክህልወና እዩ ማለት እዩ። ከምኡውን ዓይነታት ኮምፒውተር ክንርኢ ኢና። ብዛዕባ ኦፐሬቲንግ ሲስተም ከምኡውን ኣፕሊኬሽን ሶፍትዌርስ እውን እንታይ እዩ ፍልልያቶም፣ እንታይ እዮም ከ ብዝብል እውን ስፍሕ ዝበለ ትምህርትታት ክህልወና እዩ ማለት እዩ። ቀፂልና ብዛዕባ ኢንተርነት፣ ኣጠቓቕማ ኢንተርነት፣ ከምኡውን ብዛዕባ ክላውድ፣ ክላውድ እንታይ ምዃኑ፣ ሓፈሻዊ ስልጠና ብዛዕባ ቴክኖሎጂ ብዝምልከቱ እውን ካልኦት ተወሰኽቲ እውን ኣብዚ መደብና እዚ ተኻቲቶም ዘለዉ ስልጠናታት እዮም ማለት እዩ። እሞ ንጀምር እምበኣር። መጀመርታ እዛ ኮምፒውተር ኢልና ንፅዋዓ ዘለና መሳርሒት፣ ሓንቲ ካብተን ናይ ዘመንና ናይ ቴክኖሎጂ ፍርያት ብምዃና ብዛዕባ ቴክኖሎጂ ቁሩብ ክንዛረብ። ሎሚ ቴክኖሎጂ ዝተፈላለየ ስራሕና ኤፊሽንትሊ ከምኡውን ኤፌክቲቭሊ ማለት ከነከናውን ይሕግዘና ኣሎ ማለት እዩ። ሓደ ካብኡ technology can enable you to more efficiently and effectively access and search for information። ሓደ ቴክኖሎጂ እንታይ እዩ ጠቒሙና ዘሎ ወይ ድማ እንታይ ኢና ረቢሕናሉ ዘለና እንተ ደኣ ኢልና፣ ኢንፎርሜሽን ብቐሊሉ ክንደልን ክንረክብን ስለ ዝኽእለና እዩ ማለት እዩ። ካልኣይ፣ ዝተፈላለዩ ውልቃውያን ሓሳባት፣ ውልቃዊ ስእልታትና፣ ቪድዮታትና ምስ የዕሩኽትና፣ መሓዙትናን ስድራ ቤትናን ንኽንለዋወጥ ድማ ኣኽኢልና ኣሎ ማለት እዩ። ንኣብነት ብሶሻል ሚድያ ወይ ድማ እዚ ማሕበራዊ መራኸቢታት እንድሕር ዳሪናዮ ሓደ እሱ እዩ ማለት እዩ። ሳልሳይ፣ ምስ ሰባት ኣብ ከባቢና ዘለዉ ይኹኑ ዋላ ኣብ ካልእ ቦታ ዘለዉ ብቐሊሉ ክንራኸብ ክንዛረብ የኽእለና ማለት እዩ። ንኣብነት እዚ ናይ በዓል መሰንጀር ተጠቂምና ብመንገዲ ኢንተርነት ብኢሞ ይኹን ዋላ ብኻልእ ብቫይበር ብስካይፕ ተጠቂምና እንገብሮ ናይ ኮሚኒኬሽን ሓደ ካብቲ ውፅኢት ናይ ቴክኖሎጂ እዩ ማለት እዩ። ካልእ ዝተፈላለዩ ናይ ፋይናንስ ስራሕትና እውን ማኔጅ ክንገብር፣ ትካላትና እውን ማኔጅ ክንገብር ኣኽኢልና ኣሎ ማለት እዩ ቴክኖሎጂ። ከምኡ ዝተፈላለዩ ዕድግታት ክንፍጽም እውን ሎሚ ኣብ ገዛኻ ኮፍ ኢልካ ከም በዓል ኣማዞን ዝኣመሰሉ ናይ ኢኮመርስ ዌብሳይትስ ተጠቂምካ እውን ሳላ ቴክኖሎጂ ንብረት ክትዕድግ ይኹን ክትሸይጥ ትኽእል ኢኻ ማለት እዩ። ካልእ ዝተፈላለየ ጌምስ ክንፃወት ወይ ድማ ናይ ኢንተርቴይንመንት መዘናግዒ መደባት ክንርኢ ክንሰምዕ፣ ኣብ ዩቲዩብ ኣቲና ወይ ኣብ ከም በዓል ኔትፍሊክስ ዝኣመሰሉ ዝተፈላለዩ ፊልምታት ይኹን ኣዘናጋዕትን መሃርትን መደባት ክንከታተል እውን ኣኽኢልና ኣሎ ማለት እዩ። ካልእ ቴክኖሎጂ ህይወትናን እቲ ንሰርሖ ስራሕን ኦርጋናይዝድ ንክኸውን እውን ኣኽኢልና ኣሎ ማለት እዩ። ብተወሳኺ እውን እቲ ናይ ቢዝነስ ኣክቲቪቲ ወይ ድማ ናይ ቢዝነስ ንጥፈታትና እውን ብቐሊሉ ከነከናውን ብዝተፈላለዩ ሶፍትዌራት ተሓጊዝና ሳላ ቴክኖሎጂ ሎሚ ናይ ቢዝነስና ኣክቲቪቲስ ከነካይድ እቲ ዝቐለለ ኮይኑ ኣሎ ማለት እዩ። People who can accomplish these types of tasks using technology often are said to be tech savvy ይብለና ኣሎ። ሕጂ ሰባት ቴክኖሎጂ ተጠቂሞም ወይ ድማ ብቴክኖሎጂ ተሓጊዞም እዞም ክንሪኦም ዝፀናሕና ዝተፈላለዩ ንጥፈታት ዘካይዱ እንተ ደኣ ኮይኖም ናይ ቴክኖሎጂ ፈሊጣት ወይ ድማ ናይ ቴክኖሎጂ ክኢላታት ኢልና ንፅውዖም ማለት እዩ። Because technology changes, you must keep up with the changes to remain digitally literate ይብለና ኣሎ። ቴክኖሎጂ ኣብ ደቂቕ ደቂቕ እዩ ዝልወጥ ዘሎ ተበልናዮ ምግናን ኣይኮነን። ቴክኖሎጂ ክልወጥ እንከሎ ድማ ንሕና ከዓ ምስኡ እግሪ እግሩ ክንስዕብ እንተ ደኣ ዘይክኢልና ናይ ኣብ ቴክኖሎጂ ዘለና ፍልጠትን መረዳእታን ክድሕር እዩ ማለት እዩ። ስለዚ ምስ ቴክኖሎጂ እግሪ እግሪ ምስዓብ የድልየና ማለት እዩ። ስለዚ እዚ ዲጂታል ሊትረሲ እንብሎ ዘለና እንታይ ማለት እዩ? ኣብዞም ዝስዕቡ ኣርባዕተ ማለት ኮምፒውተርስ፣ ኣብ ሞባይል ዲቫይስ፣ ኣብ ዌብ ቴክኖሎጂ ማለት ኢንተርነት ዋላ ክትብልዎ ትኽእሉ ኢኹም፣ ከምኡውን ምስዚኦም ዝተሓሓዙ ዝተፈላለዩ ቴክኖሎጂስ እኹል ዝኾነ ማለት እዩ። እኹል ዝኾነን እዋናዊ ዝኾነን ፍልጠትን ትምህርትን መረዳእታን ክህልወካ ማለት እዩ። ሕጂ እዚ ንገብሮ ዘለና ትምህርቲ ሓደ ኣካል ናይቲ ናይ ዲጂታል ሊትረሲ ትምህርቲ እዩ ማለት እዩ። ሕጂ ልክዕ ከምዚ መሃይምነት ምጥፋእ ኢልና ንዛረቦ ኣብ ቴክኖሎጂ ወይ ድማ ኣብዚ ዲጂታላዊ ዓለም ድማ ከምኡ ናይ ዲጂታላዊ መሃይምነት ከነጥፍእ ክንክእል ኣለና ማለት እዩ። ምክንያቱ እዚ ሕጂ ዘለናዮ ዘመን ናይ ቴክኖሎጂ ዘመን ስለ ዝኾነ ብዝተኻእለ መጠን ኣብዞም ኣብ ኮምፒውተርስ፣ ኣብ ሞባይል ዲቫይስ ኣጠቓቕማ፣ ኣብ ኢንተርነት ኣጠቓቕማ፣ ምስዚኦም ዝተኣሳሰሩ ካልኦት ቴክኖሎጂስ ዘለና ኣፍልጦን መረዳእታን ትምህርትን ኣዝዩ ወሳኒ እዩ ማለት እዩ፣ ምስ ግዜ እንድሕር ደኣ ክንጓዓዝ ኮይና። ሕራይ፣ where can you find computers? ሎሚ ኮምፒውተርስ ኣብ ምንታይ ኢና ንረኽበን እንድሕር ኢልና፣ ኮምፒውተርስ ኣብ ኩሉ እየን ዘለዋ። ኣብ ገዛና ኣለዋ። እታ ብኢድና ኣብ ጁባና ነቐምጣ ሞባይልና ከይተረፈት ሎሚ ኮምፒውተር እያ ማለት እዩ። ሓንቲ ብኮምፒውተር ክንሰርሖ እንኽእል ስራሓት፣ ብዙሕ ስራሓት ክትዓመልና እውን ትኽእል እያ ማለት እዩ። ስለዚ ኮምፒውተራት ኣብ ኩሉ እየን ዘለዋ። ኣብ ስራሕና ኣለዋ፣ ኣብ ቤት ትምህርትና ኣለዋ፣ ኣብ ገዛና ኣለዋ ማለት እዩ።